وقن كان يوبلو على عنت كان يوبلو كبسام تحت يوبلو النبي منت كان يوبلو وجبي وجب كان يوبلو سلفي وسلف كان يوبلو زور اللوا استوعل سلام تغطات نيش channel كما يكون كما تكونوا سناكت كوننا وتر من يوتيوم أبزوان زوج قبر زلو هون محبر السب إيرتراويان كمون نتي حبشة زبالة بكبابينا زلو كتكم زغلي زبالكم من البعض exactly أبول كاوي عبيد زي كونجن كم حبار كم هزبي بحدا كنا برتخينا تردادينا تخبابيرنا تسمعنا كنا بركن كلالنا زيد ما نقص علنا حبر السب أزيا قداس سلزخونه وسي خيز حلفا يكونن أبز حلفا عمتات حدا كابتن محبر السب إيرتراويان بفلاي عبد الواز قبر لنتلو قداي ناي مننت نحنا منينام إيرتراويان دينا إيرتراويان يكونان تجارينا تجارة بزنبريوم وعنقنا خمزيو بهيرنا خمزيو مننت كمزيو مساسعنا خمزيو زبل دارجا بفلاي نتدلاي فتح زبحال أوشتو أتيوس دارجا خمزي حنسا مساتو كوت زي كيل ويكا معلى بكرة كب زيك على رأسه خين له زيانة بزيا حدا معلى بكساب زي قبرنا لا إيرترا again نيتشعت بهيرات ناتهم كبرن أكايدان زلوميوم سلازي زياتهم دما بحاده تخبابي رومن تفاقي رومن كو اكزيستنس نحاوارو بحاده ينبرنيروم نزن موحاس دما حبر أوردي تلونالو سلسته أربعة قدس أكالات أبز قدايزي كما يتخن سمينا لا يقبروا تأقست غيركم سمعوا نباتهم كحلفكم يا مجمريا So let's start first بزيا أقداسي نتبخن جمرينا مخنياتو أبعلا تاقداسي إرسات زغربوايا بإرتيفين كنجمرينا مجمريا اتملو تحستو أبي إرسات اللوكم أقداسي كيتكم رايوه ناي ቋንቋ እንግሊዝ ቃል ዳርጋናቱ ዜግነት ካብቲ ሲቲዘንሺፕ ዝብል ናይ ቋንቋ እንግሊዝ ቃል ዳርጋናቱ ትርጉሙ እዩ እቲ ሲቲዘንሺፕ ድማ ኩልና ንፈልጦ ካብ ሲቲ ዝብል ድመፀ እዩ ምናልባሽ ኣብዚ እተን ከተማዊ መንግስታት ተባሂለን ዝፍለጣ ዘን ሲቲ ስቴትስ ተባሂለን ዝፍለጣ ኣብኡ ዝነብሩ ነበርቲ እንታይ መሰላት ኣለዎም እንታይ ግቡኣት ኣለዎም ካብኡ እዩ ዝብገስ ዘሎ ሕጂ ነባሪ ብምዃንካ እንታይ መሰልን ግቡእን ከም ዘለካ ዝገልፅ እዩ ስለዚ እዚ እዩ እቲ መበቀሉ ብሓፈሻ ክንትርጉሞ ከለና እቲ ቀዳማይ ትርጉሙ ኣባልነት ናይ ሓደ ሃገር የመልክተልና እዩ ኣብ ሓደ ሃገር ኣባል ምዃንካ የመልክት እዩ ዜግነትን እቲ ሃገራዊ መንነትን ይፈላለዩ ምዃኖም እዩ ካብ ትርጉሞም ከም ጣንቶ ይክሎ ፀናሕኩ ክንብገስ ከለና እቲ ሃገራዊ መንነት ውልቃዊ ዝምድና እዩ ኣብ ታሪክካ መበቆልካ ወይ ትውልዲ ተመርኪሱ ዝመፅእ ውልቃዊ ዝምድና እዩ ዜግነት ግን ዜጋ ምዃንካ ዝገልፅ ፖለቲካዊ ኩነት እዩ እቲ ሰረት ናይ ዝኣምር ወይ እንታይ እዩ ምንጩ እንተይልና ብቲ ሰረቱ እንተይልና ከምቲ ዝተገሊፁ ዘሎ ታሪክ ወይ መበቆል ክኸውን ከሎ ኣብ ናይ ሃገራዊ መንነት ኣብ ዜግነት ግን ሕጋዊ መደምደምታ እቲ ሕጊ መን ዜጋ ዝኸውን ዘርዚሩ ይገልፆ ስለዚ ኣብቲ ሕጊ መሰረት ዝገበረ እቲ ዜግነት ይውሰን ማለት እዩ ምንጩ ክንሪኦ ከለና እውን እቲ ሃገራዊ መንነት ብትውልዲ ወይ ብውርሻ ክኸውን ይኽእል እዩ ኣብ ዜግነት ግን ስፍሕ ዝበለ እዩ ትውልዲ ወይ ውርሻ ካብቲ መሰረታዊ መበቆል ውፅእ ዝበለ ብመውስቦ ክመፅእ ይኽእል እዩ ብምርዓም ክመፅእ ይኽእል እዩ ካልእ እውን ዜግነት ብፍቓድ እዚ ናቹራላይዜሽን ንብሎ ብከምኡ እውን እቲ ዜግነት ክመፅእ ይኽእል እዩ ተኽእሎ ምቕያር ወይ ድማ ንምሕዳግ እቲ ምቕያር ክብል ከሎ ብመለንካ ትገብሮ እዩ ምሕዳግ ክበሃል ከሎ ከዓ ብላዕለዋይ ኣካል ክትሕደግ ከለካ እዩ ሕጂ ሃገራዊ መንነት ክትሕድጎ ናይ ትኽእልን ኢኻ ዝከኣል ኣይኮነን ምክንያቱ እቲ ሰበቱ ናቱ ተራ ሕጊ ወይ ተራ ፖለቲካዊ ውሳነ ስለ ዘይኮነ ዜግነት ግን ልክዕ ከምቲ ምውሃብ ዜግነት ምሕዳግ ዜግነት እውን ኣገባባት ስለ ዘለዎ እቲ ዜግነት ክሕደግ ክከኣል እዩ حراي كم متوي زمصاحو سو زي اب ار تي في زتجبره مدبي نيرو حجي اتا ديسكاشن امونغو ازيوم كلتا عبيت ممهران كنسمعنا تجر زصارر مرغصي زلوم صنيح الى دما كال اكسبرت دما بزعبا زي رياكت خبر كلو كنرينا لتسلسناو هو انت ابز رئيسنا زار فلزلنا اذا اني اوش ايرتراون زر فلزلو تتحساسبه اوش ايرترا ابدغ انت يمثل مخنياتو نحنا نزارك ولنا حدا حزبي ابدغنا وشن زلنا وسل زخنا ابز رئيس زخاني امنتا يلنا نفعلنا نرادارينا ابنت نخوني له زمصا هو እዩ መምህር በሁረጽን ባኹም ክጅምር ክሰምዑ ከምጽናኹም እቲ ቦጎንኩም ዘሎ ኣብ መንጎ ዜግነትን መንነትን ዘሎ ምሳሌ ምፍላይ እንታይ እዩ ንዝኽባል ሰንሐ ብኸመይ ተሰማምዑ እቲ ኣብ ሰዓት እዚ ኣባና ዘሎ ናይ ዜግነትን መንነትን ምትሕዋስ ከኒ እንታይ ዝፈጠሮ እዩ ምክንያቱ ዳርጋ ሰብ ተመረዳቱ ብዙሕ ዝኽበር ኮይኑ ስምዓን ዝግብሞ ከለኹም ኣብዚ መዳይ እዚ ዘለኩም ሓሳብ ተካፍሉን መምህር በሁረጽን ሽኩረት ያለይ እዞም ሓውና ኣብዚ ናይ ጣሽሙ ዝኸሰትዎ بعدها استمروا بعدي زغمتوا بعدها هاجر زغمتوا نورم كون لوم تتمرتوا نقوم يزمثل بتو نحنا وصاي نردو عقباب قريم خاصو صنيحهم تناتنا كابز حجق بال صنيح زي حق يكونن ግን
ቅድሚዞም ሕጂ ማዕቢሎም ንዓና ዘስተምሩና ዘሎ ይኹን ወይ ከዓ ብዛዕባ ዜግነት ብዛዕባ መንነት ዝነግሩና ዘሎ ቅድሚኦም ዝማዕበለ ህዝቢ ቅድሚኦም ንዑ ዝኸውን ቃላትን መስሚያትን ዝሃበ ሃገር እዩ ዘለና ሕጂ ብናትና ኣብ ማእኸል ቤትና ኣብ ማኣዲ ናይ ቤት ትምህርቲ ስለ ዘይተኣምርናዮ ግን ክንበቕዖ ኣይከኣልና ስለዚ እቲ ዜግነት ዝብል ልክዕ ካብቲ ዝበልዎ ዝፍለ ኣይኮነን ዘ ክንብል ከለና ርእሱ ዝኸኣለ ሓደ መስተዛምዳዊ ስርዓት ከም ምዃኑ ቅድሚ ሕጂ ገሊፀ ንርአ ሬላቲቭ ፕሬፊክስ ረታ ሓንሳብ ገላብጦም እየ ሕጂ ናይ ቅድሚት ዘፈረስም እዩ ዝበሃል ዘፈረስማዊ ሕጂ እቱ ሓደ ድማ ናይ ድሕሪት ንብሎ ብድሕሪትን ብቅድሚትን ዝኣቱ እቲ ሱፊክስ ፕሬፊክስ ዝበሃል ሕጂ እዚ ፕረ እቲ ዘ ዝብል ፕረ እዩ ምሳሌ ዘቤት ክብል ከለኹ እታ ዘ ንበይና እታ ቤት ከዓ ንበይና እታ ቤት ንባዕላ ክልተ ቃላት ኣብኣ ግን ከረኽቦ ይደልኒ ሕጂ እንታይ ማለት እዩ ዘ ገ ክንብል ከለና እቲ ገ ብዙሕ ትርጉም ዘለዎ እዩ ምሳሌ ዒጨ ገ ክንብል ከለና ሃራር ገ ክበሃል ከሎ ጉራዕ ገ ክበሃል ከሎ ካብ ግእዝ ዝኸይድ እዩ ካብ ትግርኛ ከዓ ዝኸይድ ጥራሕ እቲ ትርጉሙ ኣይንፈልጦን ብሓንሳብ ምስ ካልእ ቃላት ሓዋዊስና ስለ ንዘርቦ እቲ ገ መሬት እዩ እቲ ከዓ ናይ መሬት እዩ ከምቲ እቶም ቀዳማይ ተዛራቢ ወይ ተዋሳኢ ዝበልዎ ኣባል ናይዛ ክልልቲ ወሰን ዘለዎ ሃገር እንዲያታ ምድሪ እቲ ምድሪ ክልል ዝኾነ ወሰን ዘለዎ እንዲያ ትሕፅርታ ሃገር ካብኣ ዝበቁል ወይ ናታ ኣባል ብለት እዩ ሓፂሩ ሕጂ እቱ ዜግነት ዝብል ኣብቱ መሬት ዘተኮረ ክኸውን ከሎ እቲ መንነት ግን ልክዕ እሱ እውን እቱ ኤውሮጳውያን ይኹኑ ወይ ካልኦት ዝኸስትዎ ካብኡ ክወፅእ ኣይክእልን እዩ መንነት ካብኻ ክወፅእ ዘይክእል እዩ ብኸመይ ኢኻ በቂልካ መን ኢኻ ሽምካ መን ይወሊዱካ ኣበይኻ ተወሊድካ ባህልኻ እንታይ እምነትካ እንታይ ኩሉ ከጠቃልል ዝኽእል እዩ ካብኻ ልክዕ እምነት ገለገለ ክንቀ ይኽእል እዩ ይኹን ዳ እምበር ምስ ስምካን ምስ ኣባባልኻንሲ ፈፂሙ ክሕታት ዘይክእል ነገር ስለዚ ብዛዕባኡ ብዙሕ መንገሪ መክሰስ ዘድልዮ ይኮን ሓራይ ፅቡቅ እቲ ሓበራዊ ርድኢት ኣሎን ዘየለን ምፍላጥ ኢኻ ተበጊስና ኣብ ሓደ ኣትሊስት ኣብቲ ትርጉሙ ደፍ نشتي رياكت غبرلا زي ممهر بخرتيون كزارة بتنها حق نمزراب complicated يجيروا so تعمود داتا استزاربا الساعة قد اسيت نتبيت خالو كله زبلو ولو كمان راقود تقول هذا جزء technical آلات متكام نت concept ويكان ترديت كم زخبت دايز غبران بر كم زقال لا غبران هجي نعم ممهر بينا نحلف definition عندها بحد هلينا شعرت أبي تسأل علينا نفل وين سلاز حق زنايو ممهر بيننا بخم كمسي عبزي لك عيوتي جالس وزرلتي أمام جوزي جنة من نتنزلوا جن خبا حلف إلى على شعب زنايو بخرة توصل تليو وين توصل توليهم أمام جوت بهر نتن من نتن زرلو في اللي مثل جنة حاوس كأن أنتايو أبي مزرعه وأبي مزفلا عليه نزام ممهر بخرة إنن زي حاولنا خلاص الحين كاني أمتاي بخميهم تريوه هو لك عيزي حاولنا زقول صن حيزي international دخلنا على صن يجيروا ስለዚህ ካብቲ ኢንተርናሽናል ኣባል ናይ ሕብረተሰብ ስለና ዓለም ስለዝኾና ካብኡ ናይ ንኽእል ንኸውን ግን ንሕና እውን ኣለና ብርግፅ ግን ንሕና ብኤቲሞሎጂ ወይ ከዓ ብስርወ ቃል ዘይኮና ንዛረብ ዘለና ሕጂ ዘሎ ብናይ ሎሚ ርድኢት ናይ ቋንቋ እቲ ኤቲሞሎጂ ተመዝጊቡ ሰነድ ኮይኑ ክቕመጥ ፅቡቅ እዩ ግን ቋንቋኻ ኩሉ ግዜ ቀያርን ማዕባልን ስለዝኾነ ካብ ግዜ ናብ ግዜ ኣብ ሓደ ቦታ ስታቲክ ኮይኑ ኣብ ፀጦ ክንብሎ ንኽእል ኢና ስለዚ ዓለም ብዝሰጎሙ መጠን ቋንቋኻ ፕሮግረሲቭ እዩ ድሕራ ቋንቋ እንታይ ዓይነት ይመስል ቁልብ መርዳእታ ክእል ሕጂ ግን ናብ መንነት ክገልፅ እንድሕሪ ፈቂድኩም ለይ ብዛዕባ ክገልፃ ኦኬ እጅባር ኣነ ዝብለ ዘለኹ መን ነዚ ኣስተውዕልኩም ስምዕዋ ኣብዚያ ዘላታ ኣገዳሲት ነጥቢ ነት ኣነ ሶሲዮሎጂ ምርኩስ ጌርና ብቋንቋ ሕብረተሰባዊ ትምህርቲ ክንዛረበሉ ከለና መንነት ውልቃውን ማሕበራውን መንነት ኣሎ ሕጂ እዚ ውልቃዊ መንነት ዝበሃል ዘሎ ኣነ ንኣብነት ስመይ ብየነ ተባሂላ ካብቶም ካልኦት ኣሕዋተይ መፍለይ ይኮነኒ መንነት ማለት ውልቃዊ መንነት እንታይ እዩ ካብቶም ካልኦት ሰባት ዘለዎስ ንዓይ መፍለይ መለለይ ሓፂሩ መለለይ እያ እዚኣ ውልቃዊ መለለይተይ ስመይ ኣላ ንኽእል ካብኡ ከዓ ፆታ ይካሎ ካብኡ ቋንቋ ይሃሎ ካብኡ ኣቃውማ ናይ ኣካላተይ መሸከለይ ናተይ ሕብሪ ቆርበት ናይ ገፀይ ኣሎ ቁመተይ ምሕፃረይ ምንውሐይ ኣሎ ሚዛን ናይ ኣካላተይ ኣሎ ዕድመይ ኣሎ ደረጃ ናይ ትምህርተይን ሞያይን ከዓ ኣብሎ እዚ ናተይ ዋንነት እዩ ናይ ውልቀይ ናተይ ናይ በይነይ ወቲ ዘርአይ እውን ኣሎ ዘርእኻ ጂንስ ናተይ ከዓ ካበይ ከም ዝመፃኹ ኣምስሉ እዚ ውልቃዊ እዩ እዚ ውልቃዊ መንነት እዚ ግን ናብ ማሕበራዊ መንነት እንተዘይሓሊፉ ትርጉም የብሉ ኣነ ስለምንታይ በየነ ተባሂለ ናተይ መፀውዒ ንበይኑ ይኹን እምበር ስም ዝሃቡኒ ኣቦይን ኣደን ካብቲ ኣካላት ሕብረተሰብ ዘለውን ዓይ ስመይ ሂቦም ንበይነ ኣነ ባዕለይ ስመይ ኣይውፅኦኒ ወላ ናተይ ይበሎ እምበር ናብቲ ሕብረተሰብ ዝምለስ ኣብኡ ዝዓቢ እቲ ዕድመይ ካብ ዝውለድ ጀሚሩ ክቁፅር እዩ እቲ ሞያይ ክመሃር ከለኹ ዝመሃሩኒ ካብቲ ሕብረተሰብ ዝመፅኦም ነይሮምኒ እቲ ሕብሪ ናይ ገፀይ ውርሻኻ ወለደይ ዝወረስክዎ እዩ ብጂንስ ዝመፅእ ናይ ደማ ናይ ሕብሪ ቆርበተይ ኮነ ወላ ናይ ፀጉርተይ ወላ ናይ ርእሰይ ናይ ኣፍንጫይ ናይ ዓይነይ ኩሉ ብምሉስ ናተይ ክኸውን ከሎ ግን ወዲሰይ እየ ካንሱ ንዓይ ግን ከም ንዓን በየነ ኢሎም ከለልዩ ንከሉ ኣታዚድ ኣብየነ ኢሎም ብማዕደ ይፈልጡኒ ብሰመይ ብመልክዕ ይፈልጡኒ ውልቃዊ እዩ ናተይ እዚ ግን ናምንታይ ዝመፅእ ማሕበራዊ ክበሃል ከሎ ግን እዞም ኩሎም ዝጠቐስክዎም ኣነ ኣብቲ ማሕበራዊ ሂወት እንተዘይኣትዮም ትርጉም የብሎም በየነ ክበሃል ከለኹ ኣነ ካብ ካልኦት ክፍለይ ካብቲ ሕብረተሰብ ዳ እምበር ንበይነ ንሳሒዘ ክነብር ኣይክእልን ፆታይ ኣነ ወዲ ተባዕታይ ኮይነ ካብቲ ሕብረተሰብ ጓል ኣንስተይቲ ምፅእ ክፋረን ክወልድን ከብድን ከም ትወለደኝ ዝወለድን ክቅፅል እየ ማለት እዩ
استمهاركم حبرتسبكم مهرو أبت حبرتسب مسيء زمهرو مالتي إذا كابو بوين كابو دين وصلكم أبت حبرتسب زمهرو سلذي قانقا خبر كله هون نبين حدث قانقا إذا رجعني حدث أبت حبرتسب أقول كله زلوي زم كلهم جاءتهم تدميرهم قانقا سرعة قطبة باهلي كجن سرعة النبا بيهر زم كلهم جاءتهم حادث زي جنتي هوني هذا زي جنتي ها حنتي هاجر منجس بحال تقوم منجس هاجر تقوم إذا هاجر منجس ديا بحجن سرعة إن دبادي ولا بتبز مع بلد سيبلا زخنة مسرح زخنتي بايتون قوامن زلوا هاجر كوينا خاين نبر سلذي يسول قوي أبت حبرتسب أو أنصباري هو يخيل سلذي أنا بتقانقا راح كستريخ بحال كذي بتا صوتاي راح كستريخ بحال خون تخينا أبت حبرتسب تربون له ثم يا أبت حبرتسب تربون له في بحالي أبت حبرتسب مرنا بينو بحال حرس بيقولون كم سيخدين زلوا سلذي زيجنات يقوون زون كلهم جاءتهم تدمرهم زيجنات يقوم هذا زيجنات هاجر يقوم أنا بكون زي زريو بزعبات قانقا عندما تناقن كنت عنده زول إتيمولوجي مسرت ناتو قانقا سروت قال نايت قال تقمتي خليت هاي خوين ግን ቋንቋ ግን ልክ ናይተ መገልገል ስለዝኾነ ቋንቋ ልዕሊ ሰብ ኣይኮነን ሰቢን ቋንቋ ዝመስሎ ስለዚ እቲ ቋንቋ ከም ሰብ ይውለድ ይዓቢ ይጉብዝ ይሓምም ይመውት ይዋጋእ ይልቃሕ ይትንስእ ናይተ መገልገል ስለዝኾነ ቋንቋ ኣብ ሓደ ጠጠው በል ግን ክንብሎ ይንኽእልና ቋንቋ ምክንያቱ ሕብረተሰብ ዓባይ ገስጋሲ ኣነ ብከምዚ ኣገልግሎ حراي صبغ ممر بين غلاتي ممر بخرسين أبزان ممر بين خمل وتدلي وين سفلي حساب لكم عندك وكم من أبساط غسل تمهاري هو أفلسان زملكاتي حدا عبي ويكلك كله لقى معبالاتنا فترة الصغير نتم معبالات هون قالات يمهزي اوكي ذيك نقول كلنا يحدث حجي اب نيكست توبيك نحلفينا مغنياتنا واحد سلازخونه تاقداشنت بك قبرلكم نغتل ويا رجال بالا مبزحته قناع يكونن اتو ጥንታዊ يزبقس زبل كم زبل كو حجي ناي قربا تاريخ زارب دلخو نابنت اب حدا اب كولو غزاي زتولده نحنا خوينو تمنسو اكولو غزاي حماسي ناي سروتاي لا تبال قدمي ون بتاريخ مالتيو نناس زخونه مسوي تاريخ نوح سلازخونه جان ناي قربا زلو ايد زارب دلخو ناباش تبوزح سوين فولت وي غير سلاز حسوك لذي تمنشي ازيهم زبلو بوغنكم انتي تمنشي اتراوي تي مننت ناي اترا زلو انتي تولو بزعبا زلكم حساب تكافل عندك وكم رايزو بوغاني لي بأخبرت حاول بيهر بزعبا نجاري نازار دلخو سلذي نفسه زي نايم مرورتين ازيو كل زغنه المرتدي تسنديدو نولا رقم تتحيف انا حسب بغي انتقلنا كنجلس كلنا نحن حيجين اتي بيهر انا بيهر يبلو نير بخرتين انا غادي يقولوا حدا يجي قالتي سينونيم نمبر في اللي يقولوا مثلا اتتبون محمدنا سلذي زين بيهراتنا ايرترا وي كان نغراتنا ايرترا بجغرافاوي ملكه مننتنا ارغاغيتن تخداي انزلوا انا بيهرات ويزلوا انا نغرات ايرترا كله مثلا غبوان باهلا قانقوان من مجمريا أبتقدميت يا خبلاز قبعني الزرار بانا عبيتي ناي لبامات ناي مهورات ناي حبرتسبنا تريور لهم حادك سابز ودتم يلوم صبيو مستحتتون مدرخ مستوابهم تراي مزاربو كاباتو من المهارازيا أبريان قطباو من نابرن نقولوا أخبرن زخدا بوز تخلله بوز مثلا من النتيجة لو وني غير خيط أنا بزحسي إتي من النت هم تيتسرتي أتي جغرافيكاوي زخنة أكمل بتاع نايتن بيهرات ويكان نايتن نجارات أبو تما أخذ زخي نايتهم هزبي هيوتهم بملو مسيتي من النطق قبل حلف جيزي اب تدربتي ቋንቋ ትግርኛ ኣብየት ራድርኮ ተዛረብቲ ቋንቋ ትግርኛ ከምኡ ኣብ ትግራይ ዝርከቡ ተዛረብቲ ትግርኛ መንነቶም ትግራዋይ ምዃኑ ኣብ ዝሓለፈ ግዜ ገሊፅኩም ላይ ነርኩም ትግርኛ ምዝራብ ትግራዋይ ምስ ምዃን ዝተሓዝ ኣለዎ ድዩ ከም ልሙድ ዝፍለጥ ኣብ መሬት ትግራይ ዝመበቆል ወይ እውን ካብኡ ዝውለጥ ጣይ እዩ ትግራዋይ ክበሃል እዩ ዝስማዕ كما يتم تجرينا وانقوا اليوم زي كنا نفسهم كم تجارب فولتو على بحير يوروب يكون بحير كناما وين على زي أتومن نفسهم كم تجارب يوم فولتو أمو حاجتي كابتن حلفت اللي بجلس له بدعوة زين تاي ما بقول تقولوا مالتي نعم بجلس جرنا أفتنا أي منت هنا حاجة زيادة تفكيرنا في الزارب مالتي سلسلة بدعوة زي ما بقولنا أنا بقول تو تجرينا زبال ويستقرأ زبال كم مننت كنوسدو نقل زي تاريخاوي خوينو لك حد عينت سم ناي مننتنا تراي زي كونه كسا عساتي شوعات زخونو تاريخاويان زخونو اسمات نخالفة سيمنا خنهو زيبلنا كوانا خافل سيمهم كلكو زيبلهم تاريخاويان اسمات اللونا نساتهم ببقوانو ندقلابتنا نتكم اللومنا حجي حد غباتهم ازو تقراي زو زلي حجي ازو تقراي كميلو كمزوزي انتاي زخونة عينت تاسامي ايو قلي بمساروتو المحجي قيسان رمسلني قنزون كدوسان اسماتنا زياتهم كمزو كساميان زبال بحاريان زبال سبايان زبال خباسيان زبال تم حبشان بلو تبلا لو كدوسان زخونو بتاريخ نحنا كمقنا
مها لساننا خا بصحف زقومه ناي قدم معبول حساب مهازن زخونه مننت زخصت لزخونه نخالي كنلقحو اين خلينا ግን كم قدم تقسمو ካልኦት ንእስ ዝበሉ ነገራት ድሓር ሰዓቡ ከመይለም ሰዓቡ ከመይለም ቦታ ናብኡ ዝቀየሩ ወላ ትግራዋይ ኤርትራዊ ትግራዋይ ሕጂ ኣብ ኤርትራ ተባዛ ኤርትራ ተባዛ ዘላ ሃገር ዘሎ ትግራዋይ ካብ 12 ንድሓር ዝፈልፈለ እዩ ምክንያቱ ቂድሙኡ ተሰጊጉ ስለ ዝነበረ ግን ነይሮም ከዓኒ ድሌት ናይቶም ሰጎግቲ ድሌት ናይቶም ተጻባቲ ኣካላት እንዳፈጸሙ ኣብኡ ዝቕመጡ ዝነበሩ ተጋሩ ካነሮም ሓደ ካብኣቶም ትግረ እዮም እቶም ብሙሎም መስሊሞም ንምሳሌ ኣብኡ ዝጸንሑ ናታቶም ተገዛእት ናታቶም ተላእኽቲ ኮይኖም ኣብኡ ዝጸንሑ ሕጂ እቶም ንኡሳት ነገራት ኩሉ ሻዕ ነሮም ከም በዓል ኩናማ ሕጂ ኣብ ብዙሕ ነገር እዮም ይጥቀሱ ኣብ ብዙሕ ሰነዳት ኣብ ብዙሕ ጽላታት እዮም ይጥቀሱ ሕጂ እዚኣቶም ካባና ዘይለቁ ኣሕዋትና ካባና ዘይርሕቁ ኣሕዋትና ግን ብዋሕዶም ዘውሓዶም ነገራቱን ኣሎ ክበዝሖም ተገባኦም ክሳዕ ሕጂ እቲ ምክንያታት ግን ንሳቶም ባዕላቶም ቋንቋኦም ብፅሑፍ ኣማዕቢሎም ክምዝግብዎን ክሕዝዎን ስለ ዘይከኣሉ ካብቱ ብኸበሳውያን ወይ ብተጋሩ ተሃኒፁ ዝፀንሐ ተታሒዙ ዝፀንሐን ብግዛዊ ልሳን ንበሎ ከምኡ ከዓ ካብቶም ሃደንቲ ዝነበሩ ዓረባውያን ተታሒዙ ዝፀንሐ እንዳ ቀረምካ ኢኻ ከተተኣሳስሮ ትኽእል ኣይናይ ታሪክ ኣይናይ ባህሊ ከም ዝነበሮም ስለዚ ብሰንኪ ናይቲ ዋሕዲ ልሳኖም እንዳተጠቕሙ ባህሎም እንዳተጠቕሙ ኣብ ትሕቲ ፀወን ናይቱ ዝበዝሐ ኣካል ከም ኣመሓዳሪ ኮይኑ ይካየድ ስለ ዝነበረ ኣብ ትሕቲ ፀወን ናቱ ግን ንሃገር ምክልኻል ወይ ከዓ ንገለ ጠቕሚ ንሃገር ጠቅም ነገር ክህሉ ከሎ ከዓኒ ብሓባር ይሳተፉ እዮም ከምዚ ሕጂ ኣብ ዝሓለፈ ኩናት ኩሎም ነገራት በብዝሖም ነሮም መጀካቶም ርሻይዳ ዝበሃሉ ሕጂ እንታይ ብለተ እቱ መንነት ተጋሩ ስለተባህሉ እቲ ምክንያቱ እንታይ እቲ ልሳን ትግርኛ ይበሃል እቲ ህዝቢ ትግራይ ባታ ሃገር ትግራይ ይበሃል እቲ ህዝብካ ትግራዋይ ይበሃል ተቃል ግን ንሳ እያ ሕጂ ኣብ ትግራይ ስለ ዘለው ንበሎ እንታይና ዝበልናዮም ቅድም እዞም ኢሮብ ኣሕዋትና ኣብ ኤርትራ እውን ኣለዉ ኣብ ከባቢ ሽመጃና ኣለዉ ቁሩብ ኣብ ትግራይ ከዓ ኣለዉ ኩናማ ከምኡ ዓፋር ከምኡ ሕጂ መንነት ብኡ ኣይከይድን እዩ መንነት ኣብነቱ ብቆል ብዘይ ቅድሳታ ዝበቆልካያ ተዋበተካ ስንካን ኣተዓባቢኻን ኣወላልዳኻን ዝጠቅስ እዩ እቲ ካልእ ብድሕሪኡ ስዕብ እዩ ከም ዜግነት ዝመሰለ ስለዚ ቁሩብ እንድዒ ተዘይትሒትያታ ሓተታ ክሕዝሮ ብእንታን ብከምኡ እንታክሎ ድሓን زي قال عالم حق عايش سحيت واي ولا حنت اي ملسنا له اجي مالت بزح نطبطات اندي زتنكف زلو exactly نتحطو جن اي ملسنا له I have to give feedback خجينا اي ممر بينا خنرينا تحطو غوبو خيتكا نعوك تناقف زخير نطبطات يكونس exactly نتحطو كملسو متقبئين ببالكوانه نسمع حجي حراي قدمنا ممهر بينا مخادي نيشي يكتبه عدل خبكم اذم اب ኤርትራ ዘለው ተዛረብቲ ቋንቋ ትግርኛ ኣብ ትግራይ ዘለው ተዛረብቲ ቋንቋ ትግርኛ ናይ ሓባር ቋንቋ ኣለዎም ስለዚ እቲ መንነቶም እውን ከም ዝለፀናኹም እዚኣቶም ትግራዋይ መንነቶም ኣብ ዝሓለፈ ግዜ ደጋጊምኩም ገልጽናኹም እቶም ቋንቋ ትግርኛ ዘይዛረቡ ከም በዓል ኩናማ ከም በዓል ኢሮብ ካልኦትን ዝኣመሰሉ ኣብ ትግራይ ዘለው ነፍሶም ከም ተጋሩ እዮም ዝፈጥዋ መንነቶም ተጋሩ እዩ ግን ቋንቋም ግን ትግርኛ ኣይኮነን ስለዚ ነዚኣቶም እቲ ናይ ሓባር ሕጂ እቲ ትግርኛ ምዝራብ ትግራዋይ ዘብለካስ ወይስ ካሊእ እዩ ትግራዋይ ዘብለካ ድሕሪ ትግርኛ ኮይኑ እዚኦም ትግርኛ ዘይዛረቡ ከመይ ኢሎም መንነቶም ተጋሩ ይኸውን ድሕሪ እቲ ትግርኛ ምዝራብ ኮይኑ ዘይኮነ ድሕሪ ትግራዋይ ዝገብረካ ከኒ ብከመይ እቲ ኣብ ኤርትራ ዝራብ ትግርኛ ትግራዋይ ዝኸውን ዘሎ ኣብዚኣ ኒሸ ሕፅር ዝበለ መብርህ ክትቡን መምህር በየነ ዕድል ክቦም ስለዝኾኑ ኣብዚ እንታይ ኣሎ ካብ ልሳን ናብ ልሳን ይፈላለን እዩ ሕጂ ንምሳሌ ኣብ ዓዲ እንግሊዝ ከይድካሲ እንግሊዝኛ ዝዛረብ ሰብ I'm English بالمثلني تاجرون إنجلاند حد تعيش من جرمن إيش من دوتش ولا كا دوتش يعرف لك تعدقات دوتشيو بعد دوتشلاندي لاندي وصلوا حجي قانقون دوتش البحال الذي إتو قانقوا إتو بحالي ببنيز مثلا باتو قانقوا إتو سمناي تاجر ببنيز مثلا الله كم هاجر مثلا أقل حد زعينته يعني نتلسان يكون نتمسوي نايت نجار يكون نتهاجر يكون حد مثل قال كله يخيلي بسانكو نحنا تقرننيا زبهال لسان انت دان واسع علينا تغاروينا اب حدا هالو اب حدا اب نايلوم ኤርትራ هالو اب نايلوم ኢትዮጵያ እቲ ትግራይ ዝብል ስም ናይ ክልቲኡ ብሓድነት እዩ ብሰንኪ ንውሒ ናይ ግዜ ብሰንኪ ኣብዚያ ትራይ ራይዋ ታዘረቡሲ ኮምፕሊት ለባዕሊ የፍርሳለ እንታይ ክብል ፀኒሁም ኣብታ ሓንቲ እንታይ ኢሉ ፀኒሁ ታዘረባ ማለት እዩ ክዛረብ ከሎ እንግሊሽ ዝዛረቡ እንግሊዛውያን አለው አሜሪካውያን አለው አረብ ዝዛረቡ ስዑዲያውያን አለው ኢማራት አለው ግብጽ አለው በሙሉም ስለዚያም ሁሉም ሓደ መንነት አለው ማለት እዩ so we have to be careful the argument ናቱ ዝኾነ ይኹን substance አይብን ይዘሎ ምክንያቱ ጀርመን ድሕሪልና ዶችልና ዶችላንድ so እዚያ ገጢማላ ኣብ ካልእ ግን ኣይትሰርሕን እዚያ what about in Switzerland so again the argument ናቱ ክንጥንቀቐሉለና ፅንሕ ኢልና ናይ መምህር በየነ ሰማዕና أبي تفرلي كبر هالنايو تقدسنا خنسمع من دقائق من خنسمع دما recommend يكبر very insightful
ናይ ጸላእቲ ዕብለላውን ብእምነት ይኹን ብኻልእ ነገር እቶም ትግሬ ዝበሃሉ ኣሕዋትና ልክዕ ተቓል ንሳ እያ እታ ትግራይ ትብል እያ ግን ንሳቶም ኣና ትግሬቱ እዩ ዝብለካ እምበር ኣነ ትግራዋይ እየ ኣይብለካን እዩ እዚ ዓጅጌ ገያ ኣና ትግሬቱ ዝብል የለን ምክንያቱ እቶም ዘይትፈልጡ ከምዚ ትግረ ፅቡቅ ቃል ዝተጠቀመ ወይ ዝመሃረ ክመስለኩም ይኽእል ግን ጌገያ እዚኣ ኣና ትግረ ኣና ካልኣይ ከኣነ ትግረ ኣና ይብልኒ ኣብ ትግረ ብዙሕ ክፋላት ኢሉ ኣነ ማርያ ኣና ኣነ መንስዓይ ኣና እናበልካ ኢኻ ትቕፅል እምበር ኣነ ትግረ ኣና ኣይበሃልኒ ሶ ኣጋይን እቲ ዘረቡ ፋክቹዋሊ ቼክ እንተገበርኩሞ ፅቡቅ እዩ ምናልባት ከምዚ ዓበይቲ ተርሚኖሎጂ ናይ ሓደ ፕሮፌሽን ተርሚኖሎጂ ወይ ከዓ ዓበይቲ ቃላት ስለ ዝጥቀም ዘሎ ከም ፍልጠት ክቆፀር ይኽእል እዩ ብርግፅ ፍልጠት ክህልዎም ይኽእል እዩ ኣገዳሲ ግን ኣብዚ ኣብታ ሕቶ ግን ክሳብ ሕጂ ዝዕግብ መልሲ ኣይሃበና ኣሎ ወላ ንሕና እውን ከበሳ ትግረታይ ኢልና ንፅውዖም ሕጂ ትግረ ጥራሕ ዘይኮነስ ትግረታይ ኢልና ንፅውዖም ከምዚ ሓረሰይ ሓረስታይ ንብሎ ሕጂ ብዛዕባ ኣፀዋውዓ ስለ ዝበዝሐ ክልተ ክንከውን ወይ ሰለስተ ክንከውን ኣይንኽእል ኢና ንሱ ክኢላን ናይቲ ልሳን ዓወቕቲ ከም ኪሞም እዚኣ እታ መደምደሚት ኢሎም ክህቡሃ ከለዉ እቲ ሕፃን ንሕና ዝዓበና ዝደረቕና ዘይኮነ እቲ ሕፃን ከዓ በታ ተፃፊፋ ዝተኸምከመ ስርዓት ኩናማን ኢሮፕን ዝበለት ሕቶ ሕጂ በየንያ ክትከውን እቶም ትግርኛ ስለ ዝዛረቡ ድዮም ተጋሩ ኮይኖም ዘለዉ ወይስ እቶም ኣብ ትግራይ ዘለዉ ካልኦት ዓይነት ብሄራት ከም ተጋሩ ሃገራዊ መንነት ወይ ናይ ክልል መንነት ክኾኖም ስለ ዝኽእል ኩሎም እቶም ኣብኡ ዝነብሩ ተጋሩ ይበሃል እንተኮይኖም እቶም ኣብ ኤርትራ ዘለዉ ምስኣቶም ድዮም ሼር ክገብሩ እቶም ካልኦት ብሄራት ኣብ ኤርትራ ዘለዉ again that the concept ንሱ ዝጥቀመላ ዘሎ it's not working ኣነ ክሪኣ ከለኹ ተኣሚሩ ክዓቢ ከሎ ጥራሕ እዩ ሓድነታዊ መፀዊዒ ክጠቕ ይኽእል እቱ ብፅሑፍ ዘይተኣምረ ግን ኣብ ቦቦትኡ ከም ድላይ ክዋሳእ ግድነት እዩ ስለዚ እቶም ነገዳት ፋሕ ኢሎም ዘለዉ ናይ ግድን እዩ ኣዲኦም ኣቦኦም ከምቱ ኣቦይን ኣደይን ዝዛረቦ ልሳን ስለ ዘይዋስኡ ናይ ኣቦኦምን ናይ ኣዲኦምን ልሳን እንዳተዋስኡ ብነፃ እዚ ከዓ ብፅብቲ ሰነድ ዘለና እዩ ካብ ራብዓይ ብውሕድ ካብ ራብዓይ ክፍለ ዘመን እንዳሓር ሰነድ ኣሎ ነገዳት ብቋንቋኦም ክዋስኡ ብባህሎም ክኸዱ ብእምነቶም ክኸዱ ነፃ ከምዃኖም ዝነግር ሰነዳት ኣለና ስለዚ ካብቲ እዋን እቲ ኣትሒዝና ንሕና እቶም ተጋሩ እንበሃል ብዝሕን ከምኡ ከዓ ስልጣንያን ስለ ዝነበረ ነተን ካልኦት ኣገዲድካ ናትና ተጠቐማ ፅሑፋትና ወሰዳ ኣይትብለኒ ኢኻ ባለፈ ግዜ ኣብ ዝገበርናዮ ትግራዋይ ዝበሃል መንነት ኣብ ኤርትራ የለን ኢልኩም ነርኩም ኣነ መንነተይ ትግርኛ እዩ ወይ ድማ ኤርትራዊ ኢልኩም ነርኩም ብዙሓት ድማ ትግርኛ ቋንቋ እምበር መንነት ኣይኮነን ኤርትራዊ ድማ ዜግነት እምበር መንነት ኣይኮነን ዝብሉ ኣለዉ ስለዚ ነዚ ዘለኩም መልሲ እንታይ እዩ ስለምንታይ ኣብ ኤርትራ ትግራዋይ ዝበሃል መንነት ዘየለ ብሓፈሻ እዚ መምህር በኩለፅን ክብሎ ዝፀንሑኸኒ እዞም ክልተ ተዛረብቲ ቋንቋ ትግርኛ ኣብ ኤርትራን ኣብ ትግራይን ዘለዉ ሓደ መንነት ትግራዋይ እዮም ዝብልዎ ዘለዉ ፕላስ ኣብ ከምዚ ክሓቶም ፀናሕኩ ተዛረብቲ ቋንቋ ትግርኛ ዘይኮነ እውን መንነትና ትግራዋይ ዝብሉ ናብ ትግራይ ኣለዎ ሞኒ ንመምህር በየነ ብዛዕባ ናቶም መልሲ ግብረ መልሲ ክትብሉ ተሪኹም ናቶም መሊስኩም ናብ ታሕቶም ክትፈልጡ ትኽእሉ ኢኹም ኮምፕሊመንት ንጋዜጠኛ ሄኖክ ብጣዕሚ ፅቡቅ ሕቶ ልክዕ ድማ ውሽጢ ኣትዩ መርገፂኦም ወይ ከዓ ትርዲቶም ብኤቪደንስ ብመረጋገፂ ከቕርቡ ይሓትት ኣሎ ብጣዕሚ ኮምፕሊመንት ፅቡቅ ዝገበረ ፅቡቅ ምባል ኣገዳሲ እዩ ሕራ ይቐኒየለይ ኣነ ዝመስለኒ ማለት ዘይኮነስ ዓቕሚ ዝፈቅዶ ዓንቶ መንነት ማለት እንታይ ምዃኑ ተንቲነ እየ መንነት ብቋንቋ ጥራሕ ከም ዘይኮነ ምናልባት ወደ ቋንቋ ትግርኛ ጥራሕ እንተኮይኑ መንነት ብቋንቋ ጥራሕ ከም ዘይውሰን ካልእ ክብሎ ዝደሊ ከዓ ካብ መምህር በኩለፅን ክሓቶ ዝደሊ መዓዝ ዘበን እዩ ኤርትራዊ ትግራዋይ ተባሂሉ ተፅዋዕሉ ዘመን መዓዝ እዩ ክነግሩና ደይክእሉ መዓዝ እዩ ናይና ኤርትራዊ ትግራዋይ ኢሉ ዝዛረበሉን ዝተቐበሎን ብኡ ተፅዋዕሉን ዘመን ኣሎ ዶ ቅድሚ ጥልያን ይኹን ድሕሪ ጥልያን ሓደ ኤርትራዊ ትግራዋይ ተባሂሉ ይፅዋዕ መዓዝ ዘበን ብመሰረቱ ግን እቲ መንነት ዝበሃል ቋንቋ ጥራሕ ከም ዘይኮነ ተንቲና ኢና ብዙሕ ነገራት ከም ዘማሉ ነዚ እንድሕር ተቐቢልናዮ በታ ቋንቋ ጥራሕ ኣልዒልና ትግርኛ ዝዛረቡ ዝኾኑ ብሄራት ዘናይ ብሄር ትግርኛ ዝበሃላ ዘለዋስ ትግርኛ ስለ ዝዛረባስ ናይ ግድን ትግራዎት እዮም ክንብሎም ንኽእል ዲና ሎጂክ ኣለዎ ድዩ ስነ መጎታዊ ድዩ ንኣብነት ዓንተዎ መምህር በኩለፅን ከም ዝበልዎ ቋንቋ እንግሊዝ ዝዛረቡ ኣሜሪካውያን እንግሊዛውያን ቋንቋ እንግሊዝ ይዛረቡ ሕጂ ነዚ ኣሜሪካዊ እንግሊዛዊ ኢኻ ክትብሎ ዲኻ ስለ ትግርኛ ተዛረቡ ወይ ከዓ ነቲ እንግሊዛዊ ኣሜሪካዊ ኢኻ ክትብሎ ዲኻ ቋንቋ መለክዒ ናይ መንነት ሓንቲ ንሳ ኣይኮነትን ብኡ ኮይና ንኸይድ ኮይና ወይ ከዓ ናብ ታሪክ ከይና እውን ናብ ታሪክ ከይና ከዓ መምህር በኩለፅን ዝፈልጦ እንተሎ ኣነ ኣንቢበ ዓቕሚ ዝፈቅዶ ኣይረኸብኩን እታ ኤርትራ ትበሃል ብዙሕ መፀውዒ ነይርዋ ቅድሚ ኤርትራ ምባል ጥልያን ምምፅኡ ብዙሕ መፀውዒታት ነይርዋ ክዝድሮ እንተኮይነ ምድረ ኩሽ ትበሃል ነይራ እዚ ዝብሎ ዘሎ ቅድመ ታሪክ እዩ ታሪክን ቅድመ ታሪክን ክንፈልዮ ኣለና ቅድመ ታሪክ ዝበሃል ጌና ታሪክ ንክኸውን ብዙሕ ዳህሳስ ክግበረሉ ዘለዎ እዩ ኣርኪኦሎጂ ክሪኦ ዘለዎ እዩ ኣንትሮፖሎጂ ክሪኦ ዘለዎ እዩ ታሪክ ንክኸውን ናይ ዝኾነ ነገር ተዛረብካ እዩ ብዝተረፈ እያታ ኮይኑ እዩ ክትረፍ ታሪክ ክኸውን ድሕሪ ኮይኑ ግን ብኣርኪኦሎጂካል ወይ ከዓ ናይ ስነሰብ ሊቃውንቲ መፅኦም ምስ መሰኸርዎ ይወዝ ሕብረተሰብ ካብዚ እዩ ካብዚ ጀሚሩ ከም ዝበለ ሕብረተሰብ እዩ
مستبهله حالتون كساي مستمدل قانكون مستفلته معبالي مستفلته تاريخ يقوم حجي كن اذا إرترا تبع نبرت مدركوش تبع نيرا مدر ادوليس تبع نيرا وعباي ادوليس تبع نيرا مدر بحري تبع نيرا ابشار شاي كفل زمن عباي بحري تبع نيرا كابشار شاك 7 دخلت زمن إرمل تغرسوس هاجر حماسين تبع نيرا 5 3 9 4 ابي دحري كورسوس مالتي كي بحري تبع نيرا 10 7 9 كفل زمن إذا كله بحر نجسات تبع نيرا 10 5 9 9 10 8 9 كفل زمن بخندي تفلت نيرا تا إرترا تبع زلالومي إليان إرترا زبالة خالو مخنات هيستوريكال كان بو خنزار ولا نخلنا إليان هالعلا بلا إرترا أي بلا نيريو نعود إليان إرترا نخصوعة ناس أزغنا تاريخه بحلا أزغنا نقدر نيري ولا تبع حواتنا زعملوا ولا نحن نفوتوا بتاريخ سلمتا إرترا خنزولات إليان فلتنا حدي ناس كله تاريخ أنتينا أبدون كلهم أنا تقصقوا زمانات إرتراوي زلوم زبح زلولومي تقراوي تبع يجوا تسوع زمان أنا أعرفكم عمل سوق دو أمبيله بيناي ملك عيو إذا تقرينا تزرع بيناي إرترا زلس تقراوي تبع ويس نايسلا قانقا قطماو مدخون الناس تقرينا سول الناس تقراوي موتومي كنا ما خدا كنا ما يدينا خنولو كنا ما ماي قطماو زخون نغير نوس متنا بيت نخها نخوق علينا واي اي خنوتولو ويكا خالو ترغم مالو ويكا تقراوي كبال ان نخوينسي سلامنتاي تسوي يفلد هزير سابو تسوي يفلد انا تالي كون حواسنا كابتن زيت سولدلو حتى تقول لنا سيكون تحطو ثم تقارو ثم لبما تقارو انا ارتاو خيني ثم مرات تقارو ارتاو تليو بعد تقراوي تليو اي بالكان غير تقراوي نزولين اي مثلا ما زبنيو ارتراوي تقراوي تبع تسوع على زمان انت نقولنا مهر بخرتين لا هو تحط حراي صبو ممهر بخرتين نباهم يا تاشم لا ግን أبا كلهم مسألة مزام ممهر بينوين زبلوا تلاقي بان خيط مالتي خم حطوا خنا أربعة مالتي بهيرة تقرينيا تباهيلهم نفسهم فلتوا إتراوان زي كاب قرب أوان مالتي بتلاقي نسمعوا التاريخ تجارب تباهيلهم تسويعهم معاشي من فلتوا زي هذا مهر بينه زحاتة واحد تاع قدمي تلان منسو أب زمن مجزأتي مسافة تجراي مالتي إترا بمسافة تجراي تجزأني راون زبهات الله تاريخ مالتي نسمعه جن منتاي تجزأني راي بها منتاي تمحدر نيرا زي بها أكل ناي تجراي نحد أخوينا كالوت وين التاريخ مالتي وخم بعد لقيت بهذا يترفوا دوبعة وي تجارو نابولو يمسلوا من بارون ينجاري موني تجارو خمسة يوم زبل مصلحة تجرنياون الله لا تجارب تجرنيا نفسهم تجارو يلوم يمسلون تنيرهم نفسهم تجارو يحسبوا خمسة نبورد كم زين نبورد أي حبرن مالس يلكا هابتي إذا هاو كويل زارب زرقوا أنا حجي فورس زيادة مبرر خباهم يجن زم سبات زياتهم بإطراحهم كم بعد لقات تجارو يلوم زارب نيرون حيس نتها هم تفتحون كسبهم مختلف خلي هاموني هذا تعمل سنعهم من ربهم هو أزي أنت very good question مجلسنا أتو بينا دما ممهر بينا دما بالتعم صبق نقتل نيش كنكسلنا دهريو نايكال رياكشن كنرينا نزار اسي ذهب مجلسي هاي نقبر لنا يمسلكم جندي مسراور قال الناس بزعبات توصلت اني انا نزارب زلنا تግራይ ዝብል ስም ትማሊ ጀሚሩ ግን ሃጋሪ ዝብል ስም ይነርና ሃጋሪያን ይነርና ሕጂ ፀገም ዘሎ ታሪክና 17 ዝኾኑ ኣስማት ኣለውና ኢለ ቅድም ጠቂሰን ነረ ሓበሻን ባዕሉ ክንደይ ግዜ ሽሙ ዝለውጥ ሕጂ ሓበሻ ዘይኮነ ኸይ ብሳልሳይ ይፅሓፍ بسالسة هذا لا صحيحنا خم تجبو هذا ما خم حجي خاتم كله حاتم نبل بحان صحفه خاتئات كله حاتئات نبل مثالي كم مثالي زوجة زلوا حجي بزوخ كله بزوح نبل إتو سالسة أبزي بوتو متواصل السلام ده نايتقال نتاينة عم تصعد فلتون يقدر با يهاسي كاي حجي إذا حبيش هذا بالأسماءنا لا زي سبعة لون هني سبعة لا يسمعون منهم هو حجي خل እምበር ንምሳሌ ኣብ ናይ ከመታውያን እዞም ሎሚ ፈርዖናውያን ተባሂሎም ዝፅውዑ ዘለው ከመታውያን ግብፂ ዝብል ስሙን ኣስማት ተዋሂቦም ኣሎ ግብፂ ይፅውዑ መፅሪ ይፅውዑ ከመት ይፅውዑ ዝተፈላለዩ ኣስማት ኣለዎም ንሕና ከዓ ካብ ብምዕባለታትና ዝኣክል በቱ ሞያታትና በቱ መሃዝነትና ዝኣክል ክሳብ 17 ዝኾኑ ኣስማት ኣለውና ገሊኦም ኣለዉ ኣብ ልሳና ግን ቁሙጣት ኣይንጥቀመሎምን ካልኦት ኣስማት ኣለውና ኩሎም ክጠቕሶም ክእል እየ እንበሃለሎ ኣስማት so in general ከም ንሪኦ ዘለና መምህር በኽሮቴን ወላው ካብ ብዙሕ ሓበሬታን ፍልጠትን እንተለዎም ነታ ሕቶ ኤግዛክትሊ ኣይምልስን ኣሎ ስለዚ ከዓ እቱ ትግራዋይ ጥራሕ እቱ ገኣዝያ ንበሃለሉ እቱ ገዓዝያ ንበሃለሉ ኩሉ ካብቱ ተግባራትና ዝኸይድ እዩ ሕጂ ነዚኦም ኩሎም ፍፅም መንነትና ብምሉት ነቱ ዝመፅእ ወለዶ ጥራሕ ይኽረድ ንኣብነት ኣብዚ ግዜ እዚ ብዙሓት ኣለዉ ኣነ መንነተይ ዜግነተይ ኤርትራዊ መንነተይ ትግራዋይ ዝብላን ሕጂ ሰሚዐ ኣብዛ ግዜ ንኣብነት ሕጂ ንዓይ ስባሕ ንጎ እንድሕር ሓይስኒ ኣብ ዝፈልጣ ክዛረብ ኮይነ ኣብ ከምዚ ዓመተ ምህረት ከምዚ ኢሎም ኤርትራውያን መንነትና ዜግነትና ኤርትራዊ መንነትና ትግራዋይ እዩ ይብሉ ነይሮም ኢለ ብዛረብ ክእል ምክንያቱ ሰምዑ ስለ ዘለኹ ማለት እዩ ስለዚ ኣብ መዓስ ግዜ እዩ ኣብ ታሪክ ንስኹም ትፈልጥዎ ወይ ትሰምዓኹሞ ኤርትራዊ መንነተይ ትግራዋይ እየ ዝብል ዝነበረ እዚ ናይ ሕጂ ግዜ ቀዳማይ ነገር
كيتكم ملوت حستو أبي رسالة كتريوة تقوليهم أنا نتي نوح فيديو سلزونة حتر زبالنا حتر أبيلا غلط فابيلا يدريكم دلهم تجي نتا ملس من البات انت حبيلي أدل ديس بازل ኤርትራዊ ምባል ጌጋይ ምክንያቱ ኤርትራዊ ዝብል ስም ናይ ትማሊ ስለ ዝኾነ ናይ 1890 ልክዕ ጤልያን ኣይኮነን እዩ ዘመቱ ታይሽሙ እቱ ካል ጀርመናውያንን ኣውስትራውያን እዮም ጀሚሮሞ ዋላ ዚምባብዌ ክሳዕ ዚምባብዌ ከይተረፈ ዋላ እውን ክሳዕ ሴኔጋል ከይተረፈ ኤርትራ ኢሎም ክፅውዕዎ ፈቲኖም ነሮና ሓደ ተወሰነ እዋን ካብኡ ነቂሎም ንዓኣ ወሲዶም እዮም ጤልያን እውን ኣጠሚቖም ኣብ በዓል ኮንቲሮዚን ተዋህበኹም ወይ ቅድሚ ወዳቕረ ተባዕል ኮንቲሮዚን ይኮነ ሕጂ ማሃስቱስ ካልኦት እዮም ነሮም ኤርትራ ዝብል ከዓ ካብቲ መፅሓፍ ቅዱስ ዘሎ እናትና መንነት ዘይኮነሲ በቃ እታ ኤርትራ 30 ትብል ብቋንቋ ግሪክ ባሕሪ ኤርትራ ኢሎም ዝፅውዕዎ ኣለዉ እቶም ግሪካውያን ኣብቲ ናታቶም ፅሑፍ ሕጂ ንሕና ከዓ ኣብቲ መፅሓፍ ቅዱስ ክትርጎም ከሎ ልክዕ እቲ ቃል ከም ዘለዎ ተወሲዱ ባሕሪ ኤርትራ ተባሂሉ ኣብቲ መፅሓፍና ብለት እዩ ንህዝብና ዝምልከት ግን ኣይኮነን ህዝብና ካብ መኣሲ ትግራዋይ ተባሂሉ ካብ 12 ክፍለ ዘመን ንዳሓር እቶም መሳፍንቲ ዝበሃሉ ዘለዉ ሕጂ ዳሕራይ እውን ነጋውስ ካብ 12 ክፍለ ዘበን ይብላ ኣሎ ስሙ ሕጂ 12 ክፍለ ዘበን ንድሕሪት እዮም ተጋሩ ተባሂሎም ይብላ ኣሎ ፅንዒ ኢሉ ድማ በዓል ከፍርሳዩ ምር በየነውን ክብሎ ይሽዑ ኮኑ ውግእ ኣንጻር እቶም ሃዲኖም ካብ እቱ ዶብና ናይ ሎሚ ፖርት ሱዳን ይነሩ ኣብ ቱርካውያን ግዜ ናይ ሎሚ ስዋኪን ነይሩ ጤልያን ምስ መፅኻ ናብ ቃሮራ ኣሕሲሮማ ሕጂ እቲ ታሪክና ብፅጥ ስለ ዘሎ ኣብ ሰነድ ናይ ጤልያን ኣብ ሰነድ ናይ ገለ ዘይኮነ ኣብ ናይ ዕራብ ኣሎ ኣብ ናይ ቱርካውያን ኣሎ ኣብ ናይ ገዛ ርእስና እውን ኣሎ ሕጂ ነዚ ነገር እዚ ግን ንሕና ባይታ ረኺብና ማኣዲ ኣንፂብና ኣእሚርና ንካልኦት ክነስተእምር ስለ ዘይከኣልና እቲ ነገር ዳርጋ ተዓፋሊሉ ይኸይድ ኣሎ ንሕና ከም ንሕና እዞም ኣብ ኤርትራ ዘለና ተጋሩ ከመይ ኢልና ኢና ኣብ 12 13 14 ክፍለ ዘበን በብቁሩብ ንሰሜን ገፅና ናብዚ ናይ ሎሚ ኤርትራ ገፅና ክንውሕዝ ክኢልና ከም ኣብነት ክበኩም ኩሉ ገዳማት ቤተክርስትያን ዝበሃል ገማግም ባሕሪ ዝነበረ እዚ ኩሉ ደሴታት በዓል ዳህላክ ቤተክርስትያናት ነይርዎ እዩ ንዕኡ ሓሊፍና ክሳዕ ናብ እዚ ናይ ሎሚ ስዑድ እዩ ዘሎ ጂዛን ዝበሃል ብቋንቋ ግእዝ እዩ ናጅራን ዝበሃል ብቋንቋ ግእዝ እዩ ጀ ዘይኮነ ናግራን እዩ ሃገረ ናግራን ከዓ ሃገር ሰበኽቲ ብህለት እዩ ሕጂ ልክዕ እቲ ክርስትና ንዓና ብተወሰነ ነገር ወፂዕናን ሃሲልናን እዩ ካብኡ ዝኸፍአ ግን እቲ እስልምና እዩ ሃሲልና እቲ ሃይማኖት ዘይኮነ እቶም ነቲ እምነት ተሪሶም ወይ ተጎልቢቦም ህዝብና ከም ቆቋ ከም ዛግራ ወይ ከዓ ከም ተለበዱ ከም ሓሰሳሓ ዝሃድንዎ ዝነበሩ ሕጂ ካብዚ ናይ ሎሚ ቆላታት ወይ ከበሳታት ናይ ኤርትራ ሃዲሙ ብሰንኪ ህድና ሃዲሙ ናብዚ ናይ ሎሚ ሓውዜን ተንቤን ገራዓልታ ወይ ዋላ እውን እዚ ራያታት ክሃድም ከሎ ኣብኡ ተፀጊዑ ክነብር ከሎ ኣብ ተወሰነ እዋን ኣይናይ መን እዩ ነይሩ እቱ ሽዑ ከምኡ ዝኾነ ገለ ኣብቲ ምዕራብ ብህለት እዩ እንተድልዩ ክኸስተኽእል እየ ኣብ ርእሰይ ስለ ዘሎ ፀገም የብለይ መፅሓፍ ምግንፃር የድልየኒ ግን ከምዚ ንብል ዘበነ ዛጉዬ በዓል ላሊበላ ቅድሚ ላሊበላ ይቕሩ ጀሚሩ በዓል ላሊበላ ይፍለጡ እንታይ እዮም በዓል ላሊበላ እንታይ መን ይሽሙ ገረ መስቀል ንሽሙ ገረ መስቀል ሽሙ ኣምሓራ አይደለ እዩ ወይ ንበል ይኩና ኣምላክ ግሬሱስ ንሽሙ ግሬሱስ ዝበሃል ታሽሙ ይኩና ኣምላክ ድሓር ተተበለ እዩ እንታይ እዮም እዚኣቶም ተጋሩ እዮም ደቂ ይኩና ኣምላክ ኣበይ ተቐቢሮም ኣብ ትግራይም ተቐቢሮም ስለምንታይ ኣብ ዓዲ ኣምሓራ ዘይቕበሩ ሕጂ እንታይ ክብል ዘልየ እቱ ዝነበረና ዝሓለፈ ታሪክ ናይ ዕራብ ናይ ኤውሮጳውያን ተወሰነ ነይሩ 2-3 ነጋውስ ፈቲኖም ነሮም ከምዘይከውስ መጣዕ ግን ክልተ እዮም ተቐዳም እዋ የቀኒለ ሄኖክ ንስኻ ኢኻ ካብ 12 ዘመን ጀሚሩ ተጋሩ ክበሃል ጀሚሮም ዝበልካ እምበር ካብ መምህር በክረትያን ንሶም ናይ ኤቲሞሎጂ ጥራሕ ዝገልፁ ዘሎ ስር ወቃድም ጥራሕ ዝገልፁ ዘሎ እምበር ቅድሚ 12 ዘመን ዘሎ ታሪክ ዳኣ ዘይንመፅእ እሞ ድሕርኩም ኮይኑ ብመሰረቱ ካብ ኣዱልስ ንጀምር ኣዱልስ ይቆይ ይጅምር ቅድሚ ኣክሱም ሕጂ ናይ ኣዱልስ ታሪክ እሞ ንፍለጦ ኣብ 4ይ ክፍለ ዘመን ቅድሚ ክርስቶስ ድሓር ናይ በለው ከለው እሞ ንዛረብ ብዛዕባ ከስከሰ ንዛረብ ሞ ብዛዕባ መጠራ ንዛረብ ሞ ብዛዕባ ደቀ ምሓረ ደንቤዛን እሞ ንዛረብ ብድሕሪኡ ኣክሱም ንዛረብ 1000 ዓመት ብድሕሪኡ ኣክሱም ዝምስረት ዘሎ እቶም ህዝቢ እቲኣቶም ንዓና ብቀረባ ኣብዚ መሬት ኤርትራ ስለ ዘሎ ንዓና ከቀርቡና ንዓና ኮ ባሕጎታትና ኢልና ንኣምኖም ኣብዛ መሬት ናይ ኤርትራ ስለ ዝነበረ እቲ ኣክሱም ዝበሃል ኮ ብድሕሪኡ ዝመፀ እዩ ኣክሱም እኮ 100 ዓመት ድሕሪ ክርስቶስ ተሰሪታ ድሮ 12 ዘመን ከዓ መንግስቲ ኣክሱም ወዲቑ እዩ ነይሩ ኣይነበረን ካብ 9ይ ክፍለ ዘመን ኣክሱም ኣይነበረን ስለዚ በናይ መለክዒ እሞት ተጋሩ ንሕና ተጋሩ ኢልና ተፀዋዕናሉ ነገር ብታሪክ ኣንፈት ከነብፆ ከለናስ ንገላብጦ ኣለና እኮ ማለት እዩ ቅድሚቲ ታሪካዊ ናይ በዓል ኣዱልስ ናይ በዓል ከስከሰ ገዲፍናስ ነጢርና ናብ 12 ዘመን ንመፅእ ኣለና እቲ ቅድሚኡ ዝነበረ ዘመን ከመይ ይፅውዑ ነይሮም ኤርትራውያን ሽዑ ከ ስለምንታይ ተጋሩ ተባሂሎም ተፀዊዖም ኣይተመለሸለይ ኣይተመለሸለይ ምክንያቱ መንግስቲ ኣክሱም ምስ ወደቀ እዘን ሎሚ ዘለዋ ትግራይን ኤርትራን ኤርትራ ከም ሃገር ትግራይ ገና ክልል እያ ሃገር ኣይኮነትን ኤርትራ ግን ሃገር ቆይማ ሃገር እያ ስለዚ ኣብቲ እዋንቲ ግን እታ ትግራይ ትበሃል ዘላ ሕጅን ኤርትራ ትበሃል ዘላ ቦታ ሕጅን ምድሪ ባሕሪን ዝበሃል ናቶም ንግስነት ኮነ ይዋይ እቲ ናይ ምድሪ ባሕሪ ታሪክ ከናብኢና ክነጥዎ ማለት እዩ ንዑ ኩሉ ታሪክ ንዛረብ ተኮይና ብዛዕባ ታሪክ ንዛረብ ብዛዕባ ቋንቋ ንዛረብ ተኮይና ብዛዕባ ቋንቋ ንዛረብ እቲ ግን ንዓይሲ ተሓወሰኒ ምክንያቱ እቲ ቅድም ዝነበረ ታሪክ ገዲፍና ንድሕር ዘሎ መፀውዒ ንገብሮ ኣለና በቲ ናይ ቅድም ዳ ዘይንፅዋዕ መንድሕር ክንፅዋዕ ኮይኑ ስለዚ
أنا سلمتاي تقرأ وايك بحال تقرينيا زارو زلوا أبي أتراس تقرأ وايك بحال جنا أي ورحل لينا سلمتاي تقرأي زي كرمي تاريخ زي تقرأي نيرا دينا خلنا بدينا حراي مهر بين قدمنا مهر بوخلا مخادي حجي أقول سمعنا لنا كم نريد لنا أقول evidence ويكا جبوت evidence مرقاقسي هاي كربنا له نتي تجارو إيرتراين تجارب تجرينيا تجاري يوم نيرم نزبل مالتيوم حجي كم حنتني شيء انترفال قبري دهريو أبتانيك سكن كيدينا مالتيوم one second all right هاي نقص البلابزيا خنرينا هجي كما يتمثل تاكونتات فيدباك ناي صلاح جوهر دما نسمينا لازدلي اذا ቋንቋ ዝተመርኮሰት ብዕቢትን ጃህራንያ እዞም ሰባት ነቲ ቋንቋ ትግርኛ ወይ ነቶም ትግርኛ ኢና ዝብሉ ሰባት ይጎድዎም ከም ዘለዉ ይርዶም ከመይ ገይሮም ከም ዝጎድዎም ዘለዉ ክገልጽ እየ ቋንቋ ህያው እዩ ሙት ኣይኮነን ከም መግነዝ ኮፍ ኣቢልካ ስቁልካ ትጥሙቶ ነገር ኣይኮነን ትዋስኣሉ ኣብ ካልእ ባህሊ ይኣቱ ካልእ ባህሊ ይመፁ ይፀሉ ይፅሎ መዓልቲ መዓልቲ እንዳተቀያየረ እዩ ዝኸይድ እዞም ሰባት እዚኦም ከዓኒ ብሽም ትግርኛ ወይ በቲ ትግርኛ ሎም ዝጠምቑ ህዝቢ ብሽሙ እንዳተዛረቡ ክንደይ ቅርሕንቲ ጥርዮም ከም ዘለዉ ኩሉ ክግምቶ ዝኽእል እዩ ሓደ ካብቲ ዓብዪ ጌጋ ዝገብርዎ እንታይ ይመስለኩም ትግርኛስ ሃይማኖት ዘለዎ ገይሮም ወስድዎ ዓረብ ሃይማኖት ዘለዎ ገይሮም ወስድዎ ሃይማኖት ኣይኮነን ቋንቋ እዩ ንኣብነት ኣነ ቋንቋይ ትግርኛ እዩ ግን ኣይኣምኑለይን እዮም ከምዚ ሰሪቐይ ወይ ካብኦም ተለቂሐ ዝዘረብሉ ዘለኹ እዩ ዝመስሎም ስለምንታይ ትናቶም ኳሊፊኬሽን ስለ ዘየማልእ ሓደ ካብኡ ሃይማኖት እዩ እሞ እቲ ሰብ ካብቲ ቋንቋ ይፈርህ እንድሕር መሲልኩም ሰብ ካብ ቋንቋ ይፈርህን እዩ ቋንቋ እዩ ካብኡ ዝያዳ ዝበፅሓኩም ኣይኮነን ከምኡ እዩ ዝመስለኩም ግን ከምዚ እታ ትግርኛስ ክትወርድ ኮላ ብመስቀልን ብታቦትን ብመፅሓፍ ቅዱስን ተጠቕሊላ ዝመፀት እዩ ዝመስለኩም እዚ ሰብኣይ እንታይ ዝብል ቶም ክልተ ትግራይ መታቲሮምና ይብል ሕጂ ትግራይን ኤርትራን ኣይብልን እዩ ምክንያቱ እታ ኤርትራ ትበሃል ሃገር ኣይኣምነላን እዩ ኣነ ኤርትራዊ ኣይኮንኩን ኢሉ እውን ኣውጅ ይብቃሉ ናይ ባዕዳውያን ፋሽስታውያን ስም ክፅዋዕ አይደለም ኣነ ዝገርመንስ ኣይነሱን ግን እታ ኤርትራ ብዓሌት ብሃይማኖት ብቋንቋ ከመታትራ ዝውዕል ዘሎ እንታይ ይመስል ምምትታር እቲ መንጎ ህዛብ ኣብ መንጎ ኢትዮጵያን ኣብ መንጎ ኤርትራን ብሓፈሽኡ ኣብ መንጎ ትግራይን ኣብ መንጎ ኤርትራን ዘሎ ፍርህን ምጥርጣርን ንስኹም ዘራእኩሞ እዩ በዓል ዓወቃይ ዝዘረብዎ እዩ ስቁል ይመፀን ካብ ጥልሑ ይመፀን እዚ ክልተ ዓመት ዝገብርዎ ዝነበርኩም ንሪኦ ዘለና እንዲ ንዘለኣለም ከዓኒ እዚ እንዳገበርኩም ነርኩም እዚኣ እቲ ሓንቲ ጥበብኩም ካልእ የብልኩምን ከይተማዕብሉ ሃገር ሰላም ድኸይተምፁ ፍቅሪ ድኸይተምፁ በይና ዓቕምኩም የብልኩምን ኣብ ርሑቕ ይኹን ኣብ ቀረባ ኮይንካ ደም ምዕዳም ደም ከፋሲ ሰብ ምፅዋዕ ነንሕሕ ዝኸቶ ናቁቶ ካልእ እንታይ ጥበብ ኣለኩም እዚኣ ጥበብ እዚኣ ኣላትና ዝብለኒ ሰብ ደሉ ኣለኹም ንበይንኹም ንሕና ንውንና እዛ ጥበብ እዚኣ ናይ በይንና ትብሏስ እንታይ እያ በቲ ጎንና ኢልኩም ትምክሕሉ ሰብ ኣይትመክሑ ምክንያቱ እቲ ጎንና ትብልዎ ሰብ ኣይፈልጠኩምን እዩ እቲ ጎንና ትብልዎ ዘለኹም ሰብ ጎነ እዩ ንዓይ ይቐርበኒ እቲ ትምክሕሉ ዘለኹም ክርስቲያን ወዲ ኸበሳ ኣይፈልጠኩምን እዩ ንስኹም ፀያፍ ዓሌትኩም መፅረፊ መዋረዲ መሕፈሪ ኢኹም ቶም ቁርብ ከማኹም ዝዓይነቶም የጣቕዕልኩም ካልእ ሓፋሽ ህዝቢ ኤርትራ ኣይፈልጠኩምን እዩ ህዝቢ ኤርትራ ብሓፈሽኡ ንስኻትኩምን ከምዚ ከማኹምን ፈፀጋታት ምሰልገስካ ትዝተረፈ ህዝቢ ኤርትራ ሃገሩ ዝፈቱ ህዝቢ ዝፈቱ ሰላም ዝፈቱ ርግኣት ዝፈቱ ነንድሕዙ ተሓቋቂፉን ተፋቂሩን ዝነብር ሰብ እዩ ግን ካብ ግዜ ናብ ግዜ ከምዚ ከማኹም እንዳመፀ ከምዚ ቆልዒ ሓዊስ ቆልካ ትገብሮ ፀኒሓት ቆልዒ ጥሬላ ምሽቲ ከይዳ ብገለ ቀፅሎ ጅምር ቆልዒ ኢኹም ንስኹም ቆልዒ ከምኡ እንዳገበርኩም ኹም ቅሳነት ክልኢኩም ዘለኹም ዝዞባ ስለዚ እቶም ተጥፍዎም ዘለኹም ቶም ፅልእት ተኽልሎም ዘለኹም ህዝቢ እናትና እዮም ኣይትበልዎ እቶም ናትና ትብልዎም ናይ ብሓቂ ናትኩም ኮይኖም ዝሰምዑኹም እንተዝኾኑ ስለምንታይ ኢኹም ደም ትተኽልሎም ስለምንታይ ኢኹም ሽሞም ትፅይቕዎም ስለምንታይ ኢኹም ክብረት ዘይተንፀባርቁ ካልአይቲ ከዓኒ ተሕፍር ድንቁርና ኣላትኩም ኣምላኽ ወዲ ሓውቦኹም እዩ ዝመስለኩም ከምዚ ዝኾነ ነገር ኣዳልዩ ንዓኹም ዝሕግዝ ዝመስለኩም ኣብ ፀይቂ ክትወፍሩ ከለኹም ኣጆኹም ኪዱ ፀይቑ ይእኸኩም ኣለኹ ዝብለኩም ኣምላኽ ይመስለኩም ሃይማኖት እውን ኣይትፈልጥዎ ኣለኹም መሰረት ሃይማኖት የብልኩምን እምነት የብልኩምን እንታይ ደኣኒ ገለ ዓሻ ገለ ብስምዒት ዝኸይሰብ ተረኸብና ኢልኩም ሃይማኖት ተልዕልዎ ኣሚንኩምሉ ኣይኮንኩምን ንዓኹም ሃይማኖት ናይ መግዛእትን ናይ ሄጂሞኒ ናይ ሓይልኻ ናይ ምድላብን ናይ ሰብ ናይ ምብዛሕን ቱል መሳርሒ እዩ መንፈሳዊ እምነት የብልኩምን መሞትን ጥፍኣትን ስለ ዝሰበኽኩም ደቂ ሰማይ ኮይኑ ይስማዓኩም ግልግለ ዘለኩም መላእክቲ ኮይኑ ይስማዓኩም ትነፍስኹም እንታይ ሃሰስ ብሎም ምናልባት ቀርኒ ገለበለ ኢኹም ትረኽቡ ከምቲ ናይ ሰይጣን እቲ ባህላዊ ረኣያ ዘሎ ገሊኡ ዝወፀ ክፀንሓኩም ገሊኡ ከዓ ዘይወፀ ተቐቢርኩም ኢልኩም ዳስስዎ ትረኽቡ ኢኹም ሕንፍሽፍሽ ምዃኑ ዝኣኽለኩም ኣመስኪርኩም ኢኹም ዓብን ንእሽተን ለባምን ዓሻን ኩሉ ፈሊጥኩም እዚ ዝዘርበኒ ዘሎ ከዓኒ ዝኩሉ ግርግር ፈላጥ ተባሂሉሎ ያይ ኣብ ኤቲሞሎጂ ዝተመሰረተ
زرباي بزرب زلو تمنكر كور تاريخ ياي لدحري تمليسوس كابز 2023 عام تمرت زلنا ابشحن 300 دبشحن 400 ولا 2000 دحري كنملس يزدل زلو ابو انت تمليسنا طرحنا سبكن كون نخيل ابو يزل ባህልና ابو يزل مسرتنا ابو يزل سلطانينا ايناي سلطاني I don't know ايناي سلطاني زي الرئيس سلطاني انت تحت مريت يزل سلطاني قد مش حامت نيرو قد مش حامت الجلمل نيرو ناتكم ايكونن نسهم حدش بتصايخم تهزا شعو زلبر بريسو يلن كابيكم امسكمو زلز صباس زيانه يا ممريسكا انت هلاكو 35 قرشي دغلو وغا دي ان اي تيست بحالالو كبرو كتريو هابي كم زبصاكم شغلكم سباي تهلخو لت زي سباي تطاللو تاريخ كان بتاخن سوق إلى الحمد لله كذا عدل الحمد لله كذا نفق أيقونن ناتي يختلون تدلها خطر تدلها حدا بحلي مرحبا جنس قبلت النتاي بكان أنا خابس بحي استخدم لي بالكان ما نمسا بايكون كان التناتي تبلو زل خمنا ما معك هذا قربني نتجس حالتي بتصحني تبلو زل هاس حدا كواجا متشو وبارق مش حامد سدراك أبزي أمي ربلس نعوز زيادة خمس حخيل من الله دي أنت جيرو أقول زبانتو قال لي 900 لك يبرو نعها خاني عرب غا 900 تبلوها فوري وتسي كمالتي ግን ሳይኮሎጂካሊ ኢሞሽናሊ ንስኻ ሓደ ቴዎክራሲ ኢትምኒካ ንስኻ ከኣኒ ሜይን ኣይዲዮሎግ ናይቲ ቴዎክራሲ ክትከውን ትምኒካ እዚ ኤቲሞሎጂ ገለመለ እንዳተባሃለ እዚ ሳይንቲፊክ ቃላት ንጥቀም ምውንባድ እዩ ነቲ ዘይፈልጥ ሰብ እዚ ዝብሎ ዘሎ ቃላት ከቢድ ቃላት ዝዛረብ ገለመለ ኢሎም ዝታለሉ ብዙሓት ኣለዉ መሳኪን ግን እዚ ስፔሻላይዝድ እዩ ሓደ ዶክተር መፅኡ ሕጂ ኣፐንዲሲቲስ ገለመለ ኮሮናሪ ኣርተሪ ገለመለ እንታይ ጥቕሚ ኣለዎ እንታይ ትርጉም ኣለዎ نحاجة تسبيشاليزيشن زي اللو أبتسرح زي اللو أنت يجبر له كرد أيكل أيفلتوني أيطمني طبعا مثلا كان أرتكل 15 أرتكل 35 قال لي لسبت طعم كان يتواتر تزاري بس ما يخرج ده موزي إتيمولوج قال لي تات لينغويستكس تماهيركا مش لينغويستكس كما خاص تمارو وتزارب بزعين تكون كا قال مستراسب كتزارب كلها إيش زربازي نوري متعللي ما عندري أنا سنتين بول بولكو كابتي إتيمولوجي سجيركا أب إبستيمولوجي خيت منالبات زربا سلا زي تقدف إتسبسقون كرد أول مخالي بينا نتسأل كذا سؤال كابق المنابات بدفو كان أي كابتي مدنا قرين كايو أب تجري عند هالحاتيت كايو أنا تجري تو يبلو أنا تجري تو يزبلا كامبر أنا تجراوا أي بلا كامبر زا مش عبي قلتها حسويها كم أي بلنيم كم عينت ملسي أي بخانيم حنسب تدخل تجاجيو جرم بالكوني رسالة تجزي دقيم كايو أنا تجري تو كيف يكون زبال يلون أبتقريت أنا استقرينيا إيو يبهال دي أنا تقرينيا إيه إزبال إيو second person كم زبال يلون أبتقريت أنا تقري أنا يلون أنت تقول قرب ما بحر الكلام خنيات وجراماتيكال قناتي كم يززارب تسب قنايت فوتنيها دحرك أخبأ زين أسد على دحان سي ماينس كبر كائن أبقى أنا تقري تو زبالة كاسب يلون حساويها إلا حدا كادر ناي أيدلو قلبل أنت زي كوين أبتدي لها زمانات زخونة جرايد الزرب سب كابي خاوي أنت عليك كاوي أنت من النت كان دحين كاو أنا عتك لساي أنا بيجوكاي أنا منسعاي أنا بالعامراي أنا مارياي أنا إيزب لك تجريتو أي لكاني يلا كم زبان نجر يلا البوليتيكات بس أنا أرتر أنا بلك أبكار وطن دحين خوي زي أرتر وسب دحين حاتيتوا جنابتي وش عدي أبتدي زي تبحيل في ملا لينا يسبب سينيرو وتجري كمان دي زجاج راجل تصبوا إذا زرب حتى زربني حجي خمسين هاتو قانقوا جريد عفوا نقرأ كتر داكم تسفى قبر التي أنتولوجي نايتي إبستمولوجي سيريبرال فرقناي نيوروتونس حمسي كم كمت حماسين محاوي ناتي يختلط زرباي ليونيو صالح جوهر هذا عبيتي سكولر سب أمريكا زلويو نتكون تاتتي نتتكنيكال ترمينولوجي زنبري جيجا مخانو كاب تقردما أبكرن زعبيه سلزقنا زيادة ردي زلون زيادة تمكر زلوني سلزي أب تاريخ زي كونه إز حج زلنا تاريخنا تبغيو كم زلو معون تبغون كسندن كمتني قبع التاريخ جن بتتاريخ تبجس كانت عبرة سب فلليات كتفتر وي كانت زلو فللي كتصفح فحمة في التانجن جبنيو نفتو نسرع إرتراوي ايدنتيتي ويكا مننت على بزوان زي تزبي تشعات بهيرات ባህሉ አካይዱ ቋንቋ አመጋግቡ ቦቱ ኣብቲ ሃገር ፍሉጥዩ ካብቲ ይወሰዶ ካብታ ይበሎ ስለዚ ነዚ ነገር እዚ ከም ዘሎ ተቀቢልካ ሃገራዊ መንነት ኣብ ሙቃም ዘዝከኣለካ ኣበርክት ኦኬ እቲ ካልእ ተሰኒዳ ቤት መዘክር ይብረት ታሪኽና እዩ ብኣንትሮፖሎጂ ብሶሺዮሎጂ ብሂስቶሪያንስ ተሰኒዱ ሓቁን ቅንዕነቱን ተወሲዱ ኣነ ናይ ኩሉ ህዝቢ ኣብ ሰነት ኮይኑ ኣብ ቤተ መዘክር ክወርድ ደስ ይብለኒ
بزح سيفيلايزيشنز كم زلنا اكسكافيت زي كون ويكا زي تدهسسي تاريخ كم زلو اب ايرترا نصوريو كل تكال اب قرن افريقيا زبحال بحر ايرترا زحلفنا يرنتو خوينو مجمريا بحر ايرترا زنبري نعنا يقربنا ስለዚህ ታሪክና ናይ ዝኹሉ ናይ አክሱም ድዩ ናይ ካል ስልጣኔ ምስ ባሕር ርክም ተነይርዎ ንሕና ዋንነት ኦነርሺፕ ኣለና ያ ኤርትራ ስለ ዘለና መኒቱ ህዝቢ ሽዑ ነይሩ አይሆፕ ተጸኒዑ ክስነት ግን ኤርትራውያን ዋንነት ኣለና ቱ ታሪኽቲ ክፋልናቱ ስለ ዝነበርና ኣብ ዓድና ስለ ዝነበረ ስለዚህ እዚ ብግቡእ ተሰኒዱ ግን ዕላሙ ነቲ ህዝቢ ሓበራዊ አይደንቲቲ كم هاجر كم هزبي يونايتد كوينو حبيرو نخسر عمبر فلليات اتيخا نقع فتيركا شجر نخت فترة يكونن الزخم زخينو مزقر بابتا هاجر أبتوبيا زلو تجاري يخونو أمحاري يخونو السودان زلو استفلالي يخونو أب سومال زلو أب جيبوتي زلو أب سعودية زلو مس كله بفقرن بسنيتن بمكة ببارن كنا بريو حلمين صلوتين سرحين مزخون يخون قربات هزبي بأسغلو أنا يدلني سلامتاي سلام ما بقسنا معبالي مسرتنا معبالي سلازغوني اي هوب ذا فيديو صبو غيركم ريخم كتاكم اسعوا اتا خاليتي ناي صالح اب نغاريت زبل channel نغاريت قطري كلتميتن 28 يا فيديو زي رياكشنات زلا كالون اللاتو اتا خالدما ابيري سات اللاتكم كلتي كيتكم بزح زغدل كله حطير يهبكم زلغو بسفيحه وقت ريوتخلنا بالكو نايلو مارستي ابزخن ودينا اب كال ارسات كساب نرغب بحنكم نبلكم ناتكم ريتو ناتكم حسابات بهنات من قد قلفو بليس كابريتو تاتكم زمهار سب كله خلي زخونا نسخنتو سغلو فيدباك كله سلازغل بهنات من قد قلفو نابلكو كسانابتكمي تصبغو نزي channel سابورت قبرو تشاو أبزي معبول عالم تسديدنا نزلنا أكداس حبريتا خبكم إيه وصر حادي إيروبا يكون أمريكا كالوتون زي قلنات ناتوم ويكاورات ناتوم دوكومنت ناتوم هزي تدلاين زدمع سلازغونا نعون غنحز كل زك علينا نقبر لنا كل قوايد مالنا وصر خلتي أبزين هاقرات زياتن فلو يعدلنا انفستمنت ناي ستوك ماركت ناي كريبتو ناي كالي بحسر زبالة بقلل زبالة أبكال كل رهبة زين غد عدل لنا سلازي فليتنا تماهيرنا كنت كعمل لهم قايل لنا وتر سلسة دما زين هاجرات أزي بلوس ما يتمرت عدلات اللون ورقص لزلنا نت تمرت عدلات كنت كعمل فتن أنت زي لدما بعيني إنترنت جرنا زلينا فتت حزنا نمز عيد الوقت كون لنا نزك حق البروجرامات لنا أعطيهم تطعموا لي بلاكم. Thank you very much.